ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ ዓለም ሓደ ካብቶም ንህዝብታት ብሰላም ክነብሩን ከምኡ ኸዓ ህይወቶም ብንቡር ኣገባብ ክመርሑ ዝሕግዞም ቀንዲ ነገር እንድሕር ኣሎ፣ እቲ ሕጊ ዝበሃል ኣብ ኩለን ሃገራት ዓለም ዘሎ ሰብ ሰርሖ ብሉጽ ነገር እዩ። እዚ ይኹን እምበር ኣብዚ ዓለም ገለ ሕግታት ካብቲ ንቡር ወይ ድማ ካብ ሓሳብ ወጻኢ ብዝኾነ መንገዲ ኣገረምቲ ኮይኖም ኣብ ትግባረ ውዒሎም እውን ንርእዮም ኢና። ንሕጂ ድማ ከምቲ ኣብ ኣርእስቲ ዝረኣኹሞ ብዛዕባ እታ ኣብኣ ክትመውት ኩልኩል ዝኾነት ኣገራሚት ከተማ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። እዛ ከተማ ኣካል ሃገረ ኖርወይ ኮይና ሎንግይርበይ እትበሃልን ካብ ርእሰ ከተማ እታ ሃገር ዝኾነት ኦስሎ ኣብ ሰሜናዊ ክፋል ኣብ ሓንቲ ግዝኣት ሃገረ ኖርወይ ዝኾነት ስፒትስበርኸን እትበሃል ደሴት እያ እትርከብ። እዛ ከተማ ድማ ናብቲ ሰሜናዊ ዋልታ ዓለም ዝቐረበት ብምዃና ኣመና ቆራሪትን ከምኡ እውን ኣብ ዓመት 4 ወርሒ ብዘይ ፀሓይ ከምኡ እውን 4 ወርሒ ፀሓይ ከይዓረበት እትሓልፈላ ኣገራሚት ከተማ እያ። እዛ በቲ ዘለዋ ናይ ከሰል ዕደና ፍልጥቲ ዝኾነት ከተማ ካብ ርእሰ ከተማ ኖርወይ ኦስሎ ኣስታት 2000 ኪሎ ሜትር ርሕቐት ዘለዋ ኮይና ካብ ናብ ኤውሮጳ ድማ ናብቲ ክፋል ኣሜሪካ ዝኾነ ኣላስካ ዝበሃል ዞባ ዝቐረበት ከም ዝኾነት እዩ ዝፍለጥ። እዛ ከተማ ግና እዚ ርሕቐት ጥራይ ዘይኮነ ጸገማ፣ ካልእ ጸገማትን ከምኡ እውን ዝተፈላለየ ሕግታትን እውን ኣለዋ። ገለ ካብቲ ኣብዛ ከተማ ዘሎ ሕግታት ድማ ኣብታ ከተማ ብብዝሒ ናይ ብረት ድቢ ዘሎ ብምዃኑ ንደገ ኣብ እትወጻሉ ግዜ ግድን ብረት ክህልወካ ብሕጊ ግዱድ ኢኻ። ኣብ ርእሲኡ ድማ ኣብዛ ከተማ ዝኾነ ውልቀ ሰብ ድሙ ኣብ ገዝኡ ክዕቢ እውን ኩልኩል እዩ። እዚ ኸኣ እተን ደማሙ ኣብቲ ዓዲ ዘለዋ ፍሉያት ጨራሩ ከይሃድኑ ካብ ዝብል ሓሳብ እዩ። ካልእ ካብዚ ወጻኢ እውን ኣገራሚ ዝኾነ ምስ ኣልኮላዊ መስተ ምትእስሳር ዘለዎ ሕግታት ኣሎ። እዚ ኸኣ ኣብታ ከተማ ኣብ ዓመት ክትገዝኦም ዝፍቀደካ ቁጽሪ ጠራሙስ ኣልኮላዊ መስተ ብዓቐንን ውስንን ምዃኑ እዩ። ብድሕሪ እዚ ዝመጽእ ኣገራሚ ሕጊ እንድሕር ኣሎ ድማ እቲ ሕጂ ኣርእስትና ኮይኑ ዘሎ ኣብታ ከተማ ከይትመውት ዝኽልክል ኣገራሚ ሕጊ እዩ። እዛ ከተማ እቲ ዘላቶ ቦታ ርኢኻ ዓመት ሙሉእ ኣመና ቆራርን ሓንሳብ ሓንሳብ እውን ኩነታት ኣየራ ክሳብ 17 ዲግሪ ሴንቲግሬድ ትሕቲ 0 እዩ ዝበጽሕ። በዚ ኸኣ ካብ ላዕለዋይ ቀጸላ ምድራ ትሒቱ ኣብ ዘሎ ቀጸላ ምድራ ኣመና ቆራርን ናይታ ከተማ ኩነታት ኣየር ብዘየገድስ ድማ ኩሉ ግዜ ዓሰርተታት ዲግሪታት ትሕቲ 0 እዩ ዝኸውን። ሰብ እንድሕር ዓሪፉ ኸኣ ኣብቲ ቀጸላ ስለ ዝቕበር ከምቲ ምግቢ ንነዊሕ እዋን ኣብ ፍሪዘር ክዕቀብ ዝኽእል እቲ ኣካላት እውን ወላ ሓንቲ ከይኮነ ነቒጹ ንነዊሕ እዩ ዝጸንሕ። ምናልባት ድማ እዚ ጽቡቕ እንድዩ እቲ ኣካል ከይበረሰ ንዓመታት ዝጸንሕ ክትብል ትኽእል ኢኻ። እቲ ሓቂ ግና በንጻሩ ኮይኑ ሓደገኛ እዩ። ንኣብነት ብ1918 ኢንፍሉዌንዛ፣ ድሓር ድማ ስፓኒሽ ኢንፍሉዌንዛ ብዘጠመቕዎ ተላባዒ ሕማም ኣብ ዓለም 500 ሚልዮን ህዝቢ ክልከፍ እንከሎ ንኣስታት 100 ሚልዮን ድማ ህይወቶም እዩ ኣስኢንዎም። ካብዞም ህይወቶም ዝሰኣኑ 100 ሚልዮን ከኣ ኣብዛ ሕጂ እንዛረበላ ዘለና ከተማ ዝቕመጡ ዝነበሩ 11 ሰባት ምስ ዓረፉ ኣብ መሬታ እዮም ተቐቢሮም። እዚ ይኹን እምበር እቶም ነቲ ሕማም ዘምጽእ ቫይረስ ዝሓዙ ኣብኡ ዝተቐብሩ ሰባት እቲ መሬት ልዕሊ ንቡር ቆራርን በረድን ብምዃኑ እቲ ቫይረስ ወላ ሓንቲ ከይኮነ ንዓመታት ክቕጽል እዩ ክኢሉ። እዚ ኸኣ ዝኾነ ሰብ ብዝኾነ ሕማም ዓሪፉ ኣብኡ ምስ ዝቕበር እቲ ኣብ ነብሱ ዘሎ ቫይረስ ይኹን ባክቴርያ በቲ ኣብ ትሕቲ እታ ከተማ ዘሎ ፍሉይ በረድ ተዓቂቡ ንዓመታት ክጸንሕ ይኽእል ማለት እዩ። እዚ ድማ ንስነ ፍልጠተኛታት ነቲ 5% ካብ ህዝቢ ዓለም ዘህለቐ ቫይረስ ስፓኒሽ ኢንፍሉዌንዛ ከመይ ከም ዝነበረ ክመራመሩ ብቐሊል ክረኽብዎን እኳ እንተኽኣሎም፣ እቲ ሕማም ይኹን ካልእ ሕማም ካብቲ ጌና ወላ ሓንቲ ዘይኮነ ዘሎ ኣካላት እቶም ዝዓረፉ ዳግማይ ከይምለስ እዮም ፈሪሖም። በዚ ምኽንያት ከኣ ካብ 50ታት ጀሚሩ ኣብዛ ዓዲ ዝኾነ ሰብ ክዓርፍ ዘይፍቀድ ኮይኑ፣ እንድሕር ናብ ምዕራፍ ከብጽሕ ዝኽእል ሕማም ኣለዎ ድማ ተቐላጢፎም ናብቲ ቀንዲ መሬት ኖርወይ ወይ ድማ ኦስሎ እዮም ዝወስድዎ። እዚ ይኹን እምበር ሞት ሃንደበት ክመጽእ ዝኽእል ብምዃኑ ኣብዛ ከተማ ሃንደበት ዝኾነ ሰብ እንድሕር ዓሪፉ ተቐላጢፎም ናብቲ ቀንዲ መሬት ኖርወይ ብምውሳድ እዮም ዝቐብርዎ። ምኽንያቱ ስነ ፍልጠተኛታት ክሳብ ሕጂ እቲ ኣብ ትሕቲ መሬት እታ ከተማ ዝተቐብረ ናይ 1918 ሕሙማት ስፓኒሽ ኢንፍሉዌንዛ እቲ ቫይረስ ክሳብ ሕጂ ዝኾነ ከይኮነ ከም ዘሎን ካልእ ግዜ ኸኣ ከየጥቅዕ ፍርሒ ስለ ዘለዎም ንዕኡ ከም ኣብነት ወሲዶም ኣብታ ከተማ ካልእ ቫይረስ ኣብ ትሕቲ መሬታ ከይቅመጥ ካብ ዝብል ሓሳብ ኣብ መሬታ ምቕባር ብሕጊ ኩልኩል ገይሮሞ ንብለኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።